ይቀድማሉ። ዲታለን ንዲ ሄሬከ ያው ያ ታለ ያለ ያለ ዘሚሰሙዲ ሀስብደላ ከጋና ጸለከ በነጸራ መንደቅ ነቅ ነቅ ስቅ ህጥም ትም ህስብ ደብለሞ እዙሽ ልበ ሐጉ ጉድ ደብለ ቀርቡ እንደ ሆነ ደቀርብ ከባሽ ልሽ አቆል አቆል ዲህ ከመቀነ ሐን ጻህተ ወላይ ከመቀነ ሐንስ እዛ ናስ ፋር ግረዛ አድገ ካደግ ምንልካ ፈቲዋ ይግዲ ደደህያህ ወይ አለ ኢለኒ ሕቆ መሰከ ቱታ ህብደዝጊ አዛ ዳሐሳር ዳርክ የርየክሎ ለሚዲ ኩሎ ዋ ሕቆ ከታጉል ዕቋር ከትሬኒ ኸበል ኢለን ጪው ጪው ተደብለዮ አትንደይ ነብለክሎ እንደይ አነ ኸረለን ደወተራኺ መስከረን መህዳር ዘሐዲርና ነርና ጎይታና ደባል ዋ ንብጉዳ ሰብሪ ሆራ ኸልና ንብሪ ዋ ግዳፍ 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 አጣ ግዳፍ ፈልመላ ነው ዋይ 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 ያማናይ ሰው እዝኑ ኩትጉንዳፍ ወሲና ለናም ሰዓበይ ሰዓብ በዝማ ኸራ አድ ፍርጥ ነለኸይ ነበረ አላውዲ ወይ ሳምንተኛ ሸሐርኪማ ግዲ መልሶሉ ኩትከት አጉድ ብለካለ ኩትከት አጉድ ኩትከት አጉድ እስክስክስክስክስክስ ህብትዝጊ ሰበይቱ ፈቲሁኩ ምርዓውኪ ህብትዝጊ ጋር ፈጣሪ ታያይ ማዓሪ ህብትዝጊ ከጠል ምን ድኹ ሐኒ ሐኒ ዳንዩ ማዓዲ ዳንዩ አድሙሉ ለሩ እንታይ ኮን አብሽ ማን ኮን ቆል አራጊፋ ለቀሳ አበይ ሲደፍርኒው ወድ ቀስበር ሀሶ ነግሪ ኩን ኮይ ትኾኑ ተምጪያ ተምጪያ አነ ሸይጣን ዳርካ ትጫነው ለኹም አጠይ አሮዶ ጎሞዴ አሻቡ ኸዶ ሃሮዶ እስኹ ሐመር አሱ መጥል ከኸተ ዘኸጠጣበው አሳኮ ደገርከ ይኸ ሰውቲ ሕዝወን ዘሰበይቲ ሕዝወን ዘሰበይቲ አነ ኸረን ደሮ ተራኺ በስከረን አይጠምትኒ አደብ ግበር ሐንስ ሰኻትኩም ዶ እንታይ ደሓናሉ ወይ ለይ ረስተዐዮ እንደንኩም ክቡር ዳናይ እንቃውሖ ክብለ ድሓ እንቃውሖ ክብለ ኣብዚ ተረአየካሎ እተን ተረንሽ ኣኽሊ ይረአየን ኣሎ ታይሰይ ኣንወ ዝበለጠ ሳኣኑ ተምፀኽለይ ዝያዳ ካ ተመልሓት ሽግጥ እንቱም ንሳኹ በግበሩ ናይ እንዳ ባሕረ ዶኸውን ወይስ ንፅህቲ ኣቐዲማሃ ንኸሲሳ ኣታንዲ እይ ተፈይጣ ኣነ ግደ ፈለናዓናይ ከጨረስ ክደ ክመፅእ ወሎም ስራ ክትምሎ ሎ ንዓይዝ ከይመውቴ ኣነ ከይመውቴ ክመነኽዋ ዛንእስነት ሰዊቴ ኣንብብያ